ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ኣብ ኢትዮጵያ ዝተፈጸመ ቅትለት እተርኢ ዝተዘርግሐት ቪድዮ ዝምልከት፣ ብዛዕባ መንነት ዝተቐትሉ፣ እቶም ዝቐተሉ ኣበይ ቦታ ኸ ኣጋጢሙ ዝገልጽ ዝወፀ ሓበሬታ፣ ሕብረት ኣፍሪቃ ብዛዕባ ዘሎ ምዕባለታት ዘተ ትግራይን መንግስቲ ፌደራልን ዘውፅኦ መግለጺ፣ ሕብረት ኤውሮጳ ኣብ ዝገብሮ ኣኼባ ዘልዕሎ ኣርእስታት ቀርኒ ኣፍሪቃ ዝምልከት ሓበሬታ ምዝርግሑን ብሪጣንያ ንወተሃደራት ዩክሬን ክትዕልም ምዃና ምሕባራን ካልእን ዝድህሰስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ካብ ቀረባ መዓልታት ጀሚሩ ኣብ ማሕበራዊ ገጻት ኢንተርኔት ኣብ ሃገረ ኢትዮጵያ ሓንቲ ብዙሓት ዕጡቓት ብረት ንዘይዓጠቑ ውልቀ ሰባት እንዳቐተሉ እተርኢ ቪድዮ ተዘርጊሓ ዝነበረት ኮይና፣ ነዛ ቪድዮ ብዝምልከት ከኣ ብዙሕ ዘረባታት ክፍጠርን ብዙሓት ወገናት ክተሰንብድን ክተቆጥዕን እያ ተራእያ። ሕጂ ድማ ነዛ ቪድዮ ኣመልኪቱ ትካል ሰብኣዊ መሰላት ኢትዮጵያ ከምኡ ድማ ብመገዲ ጂኦሎኬቲን ቦታ ዝሕብሩ ክኢላታት እቲ ፍጻመ ኣበይ ከም ዘጋጠመን መዓስ ከም ዘጋጠመን ገሊጾም ኣለዉ። ብመሰረት እቲ ወፂኡ ዘሎ ሓበሬታ ከኣ እዛ ንብዙሓት ዘቆጥዐት ቪድዮ ኣብ ኢትዮጵያ ኣብ ክልል ኣምሓራ ኣብ ከባቢ ወረዳ ጨፋ ኣብ ፍሉይ ዞባ ኦሮሞ ዝርከብ ፍሉይ ቦታ ኣንቶለ ዝበሃል ከባቢ ከም ዝተፈጸመ ተገሊጹ። ከም ዝፍለጥ እዚ ከባቢ ኣብቲ ካብ ከተማ ደሴ ናብ ደብረ ብርሃን ዝወስድ ጽርግያ እዩ ዝርከብ። እቶም ኣብታ ቪድዮ ዝረኣዩ ከኣ ብወገን ትካል ሰብኣዊ መሰላት ኢትዮጵያ ኣባላት ጸጥታ መንግስቲ ተባሂሎም ክግለጹ እንከለዉ፣ ብመንገዲ ማሕበራዊ ገጻት ኢንተርኔት ይዝርጋሕ ኣብ ዘሎ ሓበሬታን ስእልታትን ድማ ኣባላት እቲ ፋኖ ዝበሃል ኣብ ክልል ኣምሓራ ዝንቀሳቐስ ዕጡቕ ጉጅለ እዮም ዝብል ኮይኑ፣ እቶም ካብ መኪና እንዳወረዱ ክቕተሉ ዝረኣዩ ውልቀ ሰባት ድማ ኣባላት እቶም መንግስቲ ሸነ ኢሉ ዝጽውዖም፣ ንነፍሱ ግና ግንባር ናጽነት ኦሮሞ ኢሉ ዝጽውዓ ዕጡቕ ኣካል ምዃኖም ትካል ሰብኣዊ መሰላት ኢትዮጵያ ኣብ ዘውፅኦ መግለጺ ሓቢሩ። እዚ ብዳንኤል በቀለ ዝምራሕ ትካል ኣብቲ ኣውፂእዎ ዘሎ መግለጺ፣ እዚ ፍጻመ ኣብ ወርሒ ታሕሳስ ናይ ዓመተ 2021 ከም ዘጋጠመ ቅድሚ ሕጂ ዘርጊሕዎ ኣብ ዝነበረ ጸብጻብ ከኣ ነቲ ክስተት ጠቒስዎ ምንባሩ እዩ ገሊጹ። ቅድሚ ሕጂ እዛ ቪድዮ ከይወፀት እንከላ እቶም ሬሳታት ኣብ ጥቓ እቲ ጽርግያ ተደርብዮም እንከለዉ ዘርኢ ምስልታት ብመንገዲ ማሕበራዊ ገጻት ኢንተርኔት ክቃላሕ እንከሎ፣ ብመንገዲ ጂኦሎኬቲን ድማ እቲ ፍጻመ ኣብዚ ሕጂ ተጠቒሱ ዘሎ ከባቢ ከም ዘጋጠመ ተገሊጹ ነይሩ እዩ። እቲ ሕጂ ብትካል ሰብኣዊ መሰላት ኢትዮጵያ ተዘርጊሑ ዘሎ ሓበሬታ ከም ዘነጽሮ ከኣ እቶም ዕጥቂ ዘይነበሮም ዝተቐተሉ ኣባላት ግንባር ናጽነት ኦሮሞ እዮም ኢሉ ዝገለጾም ዜጋታት ኣብ ክልተ መኪና ከም ዝጸዓኑ ተገይሮም ናብቲ ዝተቐትልሉ ቦታ ከም ዝተወስዱ እዩ ገሊጹ ዝርከብ። ነዚ ጉዳይ ብዝምልከት ከኣ ሙሉእ ገበናዊ መርመራ ክካየድ ጻውዒት ኣቕሪቡ ኣሎ። ሕብረት ኣፍሪቃ ነቲ ሕጂ ኣብ መንጎ ትግራይን መንግስቲ ፌደራልን ዝረአ ዘሎ ምዕባለታት ኣመልኪቱ መግለጺ ኣውፂኡ። ኣብቲ መግለጺኡ ከኣ ሕብረት ኣፍሪቃ ነቲ ሕጂ ዝውሰድ ዘሎ ተበግሶታት ዘለዎ ደገፍ ክገልጽ እንከሎ፣ ማሕበረሰብ ዓለም ከኣ ነቲ ብሕብረት ኣፍሪቃ ዝተማእከለ ዝግበር ዘሎ ናይ ሰላም መስርሕ ክድግፍ እዩ ጻውዒት ኣቕሪቡ። ከም ዝፍለጥ ኣብ ዝሓለፈ ቀረባ መዓልታት ፕሬዚደንት ትግራይ ዶክተር ደብረጽዮን ዘርጊሕዎ ኣብ ዝነበረ ናብ ሕብረት ኣፍሪቃን መራሒ ኬንያ ኡሁሩ ኬንያታን ናብ ዝርከቦም መራሕቲ ዝቐንዐ ቁልዑ ደብዳቤ ንሕብረት ኣፍሪቃ ኣብ ኩናት ትግራይ ኣብ መጀመርታ ዘርኣዮ ስቕታ ክነቅፍ እንከሎ፣ ብኬንያን መራሒኣን ዝተማእከለ ዝርርብ ሰላም ኣብ ናይሮቢ ክካየድ ከም ዝደልዩን መግለጺ ኣውፂኡ ነይሩ እዩ። ሕጂ ኸኣ እቲ ሓደ እዋን ብመንግስቲ ፌደራል ናይ ሕግን ስርዓትን ስርሒት ተባሂሉ ዝግለጽ ዝነበረ ኩናት ትግራይ፣ መንግስቲ ፌደራል ኢትዮጵያ ሓድነትን ምርግጋእን ምኽባር ሕገ መንግስታዊ ስርዓትን ሃገር ንምዕቃብ ተባዕ ስጉምቲ ወሲዱ ኢሉ ገሊጽዎ ዝነበረ ኣቦ ወንበር ኮሚሽን ሕብረት ኣፍሪቃ ዝኾነ ሙሳ ፈኪ፣ ምስ ፍሉይ ልኡኽ ናይቲ ሕብረት ኣብ ቀርኒ ኣፍሪቃ ዝኾነ ኦሉሴጉን ኦባሳንጆ ከም ዝተራኸበ ድሕሪ ምግላጽ፣ ፌደራል መንግስቲ ኢትዮጵያን ህወሓትን ነቲ ግጭት ብሰላማዊ መንገዲ ንምፍታሕ ዝወስድዎ ዘለዉ ስጉምታት ብምንኣድ እዩ ኣብ መንገዲ ፖለቲካዊ ዘተ ክቕጽሉ ከም ዘተባብዕ ዝሓበረ። ከም ዝፍለጥ ሕብረት ኣፍሪቃ ሓደ ካብቶም ኣብ ናይ ዶክተር ደብረጽዮን ደብዳቤ ኣብ ናይሮቢ ዘተ ምስ ዝካየድ ምስ ካልኦት ኣካላት ማሕበረሰብ ዓለም ክርከቡ ኣብ ዝርዝር ካብ ዝኣተዉ ኣካላት እዩ። ዝመጽእ ሰኑይ ዕለት 20 ሰነ ቤት ምኽሪ ሚኒስትራት ወጻኢ ጉዳያት ሃገራት ሕብረት ኤውሮጳ ኣብ ጉዳይ ቀርኒ ኣፍሪቃ ዘተኮረ ኣኼባ ከካይዱ ምዃኖም ተገሊጹ ይቕንዩ። ሕጂ ብመንገዲ ዕላዊ መርበብ ሓበሬታ ናይቲ ሕብረት ወፂኡ ኣብ ዘሎ ሓበሬታ ከኣ እቲ ዝግበር ኣኼባ እንታይ ክድህስስ ምዃኑ ተጠቒሱ ኣሎ። ኣብቲ ወፂኡ ዘሎ ሓበሬታ እቶም ዝእከቡ ሚኒስትራት ብፍሉይ ኣብ ኢትዮጵያን ሶማልን ዝረአ ዘሎ ምዕባለታት ትኹረት ክገብሩ ትጽቢት ከም ዝግበር፣ ከምኡ ድማ ኣብ ሱዳን ብሲቪል ዝምራሕ ናብ ዲሞክራሲ ዝወስድ ምስግጋር ከተባብዑ ምዃኖም ክግለጽ እንከሎ፣ ብዛዕባ እቲ ብሰንኪ ድርቂ፣ ምቅያር ኩነታት ኣየር፣ ከምኡ ድማ ባህርያዊ ሓደጋታት ኣብ ዞባ ቀርኒ ኣፍሪቃ ዝረአ ዘሎ ሰብኣዊ ቅልውላው፣ ከምኡ ድማ ኣብ ሶማል ናይ ዘሎ ናይ ኣልሸባብ ግብረ ሽበራ ክዝትዩ ምዃኖም ተገሊጹ። ኣብዚ ተዘርጊሑ ዘሎ ሓበሬታ ከኣ እቶም ሚኒስትራት ብፍሉይ ነቲ ኣብ ኢትዮጵያ ዝተረኣየ ገለ ገስጋስ ዝነበረሉ ህልው ኩነታት ክጠቕሱ ምዃኖም ክግለጽ እንከሎ፣ ምውጻእ ሰራዊት ኤርትራ፣ ዘላቒ ምቁራጽ ተኹሲ፣ ሰብኣዊ ተበጻሕነት፣ ከምኡ ድማ ተሓታትነት ኣብ ግህሰት ሰብኣዊ መሰላት ተወሳኺ ክርከቡ ዝኽእሉ እዮም ብምባል እቶም ሚኒስትራት ዝመጽእ ዕለት 20 ክዛተዩሎም ምዃኖም ተገሊጹ። ገሊጹ ኣሎ። ነዚ ብሚኒስትራት ወጻኢ ጉዳያት ሃገራት ሕብረት ኤውሮጳ ክግበር መደብ ተታሒዘሉ ዘሎ ኣብ ቀርኒ ኣፍሪቃ ዘተኮረ ኣኼባ ኣመልኪቱ ከኣ ሁማን ራይት ዎች ዝበሃል ተጣባቂ ሰብኣዊ መሰላት ዝኾነ ትካል ኣብ ኢትዮጵያ ብፍላይ ድማ ኣብ ክልላት ትግራይ፣ ዓፋርን ኣምሓራን ኦሮምያን ዘሎ ኩነታት ብምግላጽ ምእሳር ጋዜጠኛታት፣ ኣብ ክልል ኣምሓራ ዘጋጠመ ኲናትን ሳዕቤናቱን፣ ምእሳር ናይ ተጋሩ ነበርቲ ካልኦት ክልላት ከምኡ ድማ ዕጽዋ ናይ ትግራይ ብምጥቃስ ሕብረት ኤውሮጳ ምእንቲ ዝጭበጥ ናይ መሰላት ምዕባለ ኣብ ልዕሊ ኢትዮጵያ ጸቕጢ ክገብር ኣለዎ ክብል እዩ ጻውዒት ኣቕሪቡ ዘሎ። ቀዳማይ ሚኒስትር ብሪጣንያ ቦሪስ ጆንሰን ትማሊ ዓርቢ ካልኣይ ድንገታዊ ዑደት ኣብ ርእሰ ከተማ ዩክሬን ኪየቭ ብምክያድ ንመንግስቲ ዩክሬን ዘለዎ ደገፍ ንምርኣይ ብሪጣንያ ንሰራዊት ዩክሬን ወተሃደራዊ ስልጠና ክትህብ ምዃኑ ገሊጹ። ቀዳማይ ሚኒስትር ቦሪስ ጆንሰን ናብ ዩክሬን ምብጻሕ ዝገብር ዘሎ መራሕቲ ጀርመን፣ ዓዲ ጥልያንን ፈረንሳን ናብ ኪየቭ ምብጻሕ ገይሮም ምስ ተመልሱ ድሕሪ ሓደ መዓልቲ እዩ። ኣብቲ ዑደት ቦሪስ ጆንሰን ኣብ ነፍሲ ወከፍ 120 መዓልታት ክሳብ 10,000 ወተሃደራት ዩክሬን ንምስልጣን ሓይልታት ሩስያ ካብ መሬት ዩክሬን ንምእላይ ዘድሊ ስትራቴጂካዊ ደገፍ ንምሃብን ዘኽእል ሓድሽ መደብ ሓገዝ ከም ዝወሃብ ቃል ኣትዩ። ከም ዝፍለጥ ክሳብ ሕጂ ብሪጣንያ ንዩክሬን ሰፊሕ ዝኾነ ወተሃደራዊ ደገፍ እያ ገይራ ዘላ። ኣብ ኪየቭ ቦሪስ ጆንሰን ኣብ ዝሃቦ መግለጺ ብሪጣንያ ንሰራዊት ዩክሬን እቲ ዩክሬናውያን ሃረር ዝብልዎ ምእላይ ሩስያ ካብ መሬቶም ንምትግባር ዘኽእሎም ደገፍ ክትህብ ምዃና እዩ ተዛሪቡ። እዚ ቀዳማይ ሚኒስትር ቀጺሉ ኣብቲ ብብሪጣንያ ንሰራዊት ዩክሬን ዝወሃብ ስልጠና ነፍሲ ወከፍ ወተሃደር ዩክሬን ብዛዕባ ቅድመ ግንባር፣ ሜላታት ሕክምና፣ ድሕነት ሳይበርን ነተኩትን ካልእ ሜላታትን ስልጠና ክወሃብ ምዃኑ ሓቢሩ። ብተወሳኺ ክልቲኦም መራሕቲ ማለት ቀዳማይ ሚኒስትር ብሪጣንያ ቦሪስ ጆንሰንን ፕሬዚደንት ዩክሬን ቮሎዲሚር ዜሌንስኪን ንሰደድ እኽሊ ዩክሬን ዝኽልክል ዘሎ ሓይሊ ባሕሪ ሩስያ ንምቁራጽ ብሪጣንያ ብኸመይ ክትሕግዝ ከም እትኽእል ከም ዝዘተዩ ብወገን ቤተ መንግስቲ ብሪጣንያ ዝወጸ መግለጺ ሓቢሩ። ኣብ ሃገረ ኮሎምቢያ ንሓደ ልዑል ሽም ዘለዎ ዓቃቢ ሕጊ ፓራጓይ ኣብ ሕጽኖት ኣብ ዝነበረሉ እዋን ቀቲሎም ተባሂሎም ዝተኸሰሱ ኣርባዕተ ሰባት ን23 ዓመታት ማእሰርቲ ተፈሪዶም። እቶም ገበነኛታት ኣብ ኮሎምቢያ ኣብ ዝርከብ ናይ ብሕቲ ገማግም ባሕሪ መዘናግዒ እንከለዮም ነቲ ወዲ 45 ዓመት ዝኾነ ጸረ ማፍያ ዝነበረ ዓቃቢ ሕጊ ፔቺ ማርሴሎ ከም ዝቐተሉ ዝተለፋለፉ። እቲ ዝተቐተለ ፔቺ ማርሴሎ ዝበሃል ዓቃቢ ሕጊ ኣብ ትውልዲ ዓዱ ፓራጓይ ንዝተፈጸሙ ልዑል ዝና ዘለዎም ጉዳያት ብልሽውናን ዘይሕጋዊ ምስግጋር ገንዘብን ዝምልከት ክምርምር ጸኒሑ እዩ። ነዚ ጉዳይ ኣመልኪቶም ከኣ ሰበ ስልጣን ኮሎምቢያ ሂቦም ኣብ ዘለዉ መግለጺ ነቲ ቅትለት ዝተወደቡ ጉጅለታት ገበን ፈጺሞሞ ክኾኑ ከም ዝኽእሉ እዮም ሓቢሮም። እዚ ዓቃቢ ሕጊ ምስቲ በዓል ቤቱ ኣብ ሻድሻይን ናይ መወዳእታ መዓልቲ ሕጽኖትን እንከሎ እዩ ኣብ ገማግም ባሕሪ ካሪብያን ኣብ እትርከብ ምዕርግቲ ደሴት ባሩ ዝተቐተለ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።